ልቢ ሰብ ማዕረ ክንደይ ጎራሕን ክፉእን ምዃኑ፣ እቲ ኣብ መጽሓፍ ቅዱስ ከንብብ ከለኹ ዝረኸብክዎ ሓቂ ኣብ ህይወተይ ይፍጸም ኢለ ገሚተዮ ኣይፈልጥን እየ። ኣብ ገዛና ነደይ ሓደ እየ። ኣቦይ ካብ ንእስነትና ብህይወት ቀዲሙና ስለ ዝሓለፈ፣ ኣነ ነደይ ከም ኣቦኣን ከም ሰብኣያን ከም ወዳን ከም ኩሉ እንትናኣን እያ ትርእየኒ ነይራ። እቲ ዝሓለፈቶ መስገደል ኣብ ህይወታ ምቁራጽ ስለ ዝኣበየ ድማ፣ ንብዓት ካብ ኣዒንታ ኩሉ ሳዕ እዩ ድዛሪ ዝነበረ። ካብኣ ዚለ ክሳዕ እቲ ኣብ ሃይስኩል ዝነበርኩሉ እዋናት፣ ኣደይ ከምቲ እተን ቅድሚ ሰዓት 5 ተሲኤን ንጎደና ሓርነት ብጥዑም ኣየር ገለ ዘሰክፍ ዘይብሉ ኣብ መሬቱ ደሮና ኮነ ካልእ ነገራት ዘይብሉ ኣጽርየን ብልጭልጭ ኣቢለን እንዳቕርባልና ኣብ ናይ ጽሬት ስራሕ እያ ትዋፈር ነይራ። ንሳን ዓረብያኣን ድማ ጎተት እንዳበላ ጎደና ሓርነት ክሳዕ እቲ ናይ ሽዳ ዘለዉ መንገዲ እንዳጽረየት ኣደይ ንዓይ ጥራይ ዘይኮነት ኣደ ዝኾነትኒ ንመንገድታት ናይ ጎደና ሓርነት ይኹን ነስመራን ኣደ ኮይናታ እያ። ንኸምዚኤን ዝመሰላ ኣዴታት ኣነ ኣዝየ ከተባብዐን ድፈቱ። ምኽንያቱ ስራሕ ከይነዓቓ ኣብ ህይወት ብዙሕ መስገደል ከም ዘሎ እንዳፈለጣ ንህዝበን ከገልግላን ንመሬተን ከኣ ከምቲ ዝግባእ ገይረን ክከናኸናኣ ካብአን ዘይሓልፍ ኮይኑ ጉቡአን ተሰኪመን ድኸዳ ዘለዋ ኣንስቲ ናይ ቃላት ምትብባዕ ኣጆኽን ምባል ኣዝዩ ድውሕደን። ከምዚ ሕጂ ኣነ ኣብዚ ናይ ስደት ቦታ ኮይነ ክዕዘቦ ከለኹ ኩሉ ሳዕ ንማማ ኣጆኺ ኣደይ ካብዚ ህይወት እዚ ሓደ መዓልቲ ኣምላኽ ከናግፈና እዩ። ንዓኽን ነዘን መሳርሕትኽን ከኣ ኮፍ ኢልክን ከም ትምገባ ክገብረክን እዩ። ኣጆኺ ማማ እንዳበልኩ እየ ትብዓትን ተስፋን ዝኾና ዝነበርኩ። ከምዚ ኢላ ኣደይ ካብቲ ካብ መንግስቲ ትረኽቦ ዝነበረት ገንዘብ እንዳቆጠበትን እንዳመሓደረትን ህይወትና ንቕጽል ነበርና። ሃይስኩል ወዲኤ ንሳዋ ኣብ ዝተበገስኩሉ እዋን ድማ ኣደይ ካብዚ ሕቑፈይ ከይተፈለየት ኒኽ እንዳበለት እያ ትበክን በጃኻ ዝወደይ በጃኻ እንዶ እዛ ዓመት እዚኣ ትረፍ እንዳበለት ኣብ እግረይ ክትወድቕ ቁሩብተይ ዝተረፋ። ኣደይ ብዛዕባ ናይ ሳዋ ነገር ብዛዕባ እቲ ሃገራዊ ኣገልግሎት ዘይትፈልጥ ኮይና ዘይኮነትሲ ግን ከምቲ ግቡእ 11 ክፍሊ ምስ በጻሕኩ ትረፍ እንዳበለት እያ ትደፋፍኣኒ ዝነበረት። እዚ ኸኣ ዓመት ምሉእ በይና ካብ ትነብር ኣነ ዓመት ዓመት እንዳተረፍኩ ምስኣ ክነብር ስለ ዝሕሻ። በይናዊ ህይወት ኣይትፈቱን እያ። ድሕሪ ሰብኣያ ማለት ኣቦይ ኣደይ ብጣዕሚ እዩ ድጽምዋን በይና ምዃን ከኣ ዝርብሻ ዝነበረ። ኮይኑ ግን ንሳዋ ተበጊሰ ጥራይ ዘይኮንኩ ንሳዋ ኣትየ ህይወተይ ናብራይ ሀ ኢለ ጀመርኩ። ኣብቲ ብዝተፈላለየ ቋንቋን ዓሌትን ብሓደ ኮይንካ ክትነብር ከለኻ ከመይ ዓይነት መቐረት ከም ዘለዎ እየ ክመሃር ክኢለ። ኣዝዩ ኸኣ ጥዒሙኒ። በቃ ካብኦም ተፈለ ካብኦም ረሓቕ ክብለኒ ዝኽእል ሓሳብ ክመጽእ ኣይከኣለን። ምኽንያቱ ሓፈሻዊ ናብራ ይነብር ስለ ዘለኹ። ናይ ኣደይ ነገር ግን ኩሉ ሳዕ እዩ ደተሓሳስበኒ ነይሩ። ኣነስ ሓራይ ምስ ደቂ ክላሰይ ጽንሕ ኢለ ኸኣ ምስ ዘይፈልጦም ሓደሽቲ ሰባት ሌላ ይገብር ኣለኹ። ኣደይ ግን እንታይ ትገብር ትህሉ ትኸውን? ምስ መን ከ ተዕልል? ምስተን ጎረባብቲ ዘይከውን እዩ። ናይ ንግሆ ምስተን ኣንስቲ ካብቲ ስራሕ ናብ ገዘን ክምለሳ ከለዋ ሜይቢ ሽዑ ወል እንተዓለለት እዩ። ኣደይ ምሳይ ጥራይ እዩ ዕላል ድኽፈተላ። ዋይ እዛ ኣደይ እንታይ ትገብር ትህሉ ኢለ ደሃያ ሰንበት ሰንበት እየ ዝገብር ዝነበርኩ። ልክዕ ከም ደቂ ሃብታማት ልዕሊ እቶም ኣብ ጥቓይ ኮይኖም ኣማሪጾም ዝበልዑ ዝነበሩ ተምሃሮ ልክዕ ከምኦም ኮይነ እየ ኣነ ሓሊፈዮ። ነደይ ክንደይ ሳዕ እየ እሞ ዘይተዛረብክዋ፣ ንዓኺ ይኹንኪ ናባይ ኣይትስደድዮ ኢለ ክዛረባ ዋላ ኣፈይ እንተኸፈትኩ እቲ ዘረባ መሊስኪ ስደድለይ ይጠሚ ኣለኹ ኮይኑ ይስምዓ ስለ ዝነበረ ካብቲ ዝነበረ ኣብዚሓ እያ ትሰደለይ ዝነበረት። ነደይ ከመይ ገይረ ከም ዝገልጻ ኣይፈልጥን እየ። ኣብ ካሕሳኣ የውዕለኒ ጥራይ ንዓኣ እኹል ኣይኮነን። ከምዚ እንዳበልና ማትሪክ ተፈቲንና ኣብ ናይ ታዕሊም ግዜ በጻሕና። ናይ ታዕሊም ግዜን ስልትን ከኣ ወዲእና ማትሪክና ክንፈልጥ ምስ ተጸዋዕና ዲፕሎም ከም ዘምጻኹ ምስ ረኣኹዎ በቃ ሓጎሰይ ክቆጻጸሮ እየ ዘይከኣልኩ። ነደይ ድውል ኣቢለ ኸኣ ኣደይ ነጥቢ ኣምጽኤ፣ ነጥቢ ኣምጽኤ፣ ዲፕሎም ኣምጽኤ ኢለ ከበስራ ምስ ጀመርኩ ኣደይ ዕልልታ እያ ዝደርጓሓቶ። ብኡንብኡ ኸኣ እቲ ናይ ምኻድ ናይ ምምላስ ንገዛና ግዜ ኣኺሉ ናብ ገዛና ተመለስና። ድሕሪ ወርሒ ክልተ ወርሒ ኣቢልና ኸኣ ኮሌጅ ማይ ነፍሒ ኣተኹ። ህይወት ካብ ቤት ትምህርቲ ናብ ገዛኻ ዝነበረ ካብ ኮሌጅ ናብ ገዛኻ እዩ ተቐይሩ። እዋይ ኣንታ እዚ ናብራስ ይልወጥ እዩ ማለት እዩ። ማማሲ ሓደ ግዜ ኣብ ናታ ቪላን ሰርቪስን ገዛ ተቐሚጣ ተኻረይቲ ትቆጻጸረሉ ግዜ ክመጽእ ማለት እዩ እኮ ኢለ ብተስፋ ውሽጠይ ክምላእ ነደይ ከኣ ኣጆኻ ኣደይ ከተባብዓን ከጸናንዓን ጀመርኩ። ህይወት ናይ ኮሌጅ ኣዝዩ ጥዑም እዩ፣ ግን ትምህርቱ ፋልማይ ኮይኑ መስለኒ ከቢድኒ ነይሩ። ኣምላኽ ሓጊዝኒ ግን ብሰላም ክወጽእ እየ ክኢለ። ብዓውዲ ኤሌክትሮኒክስ ከኣ ተመሪቐ። ናብቲ መንግስቲ ዝመደበኒ ቦታ ከኣ ግቡእ ስርሐይ ጀመርኩ። እቲ ዝተመደብክዎ ቦታ ኣዝዩ ርሑቕ ኣይኮነን። ናይ ንግሆ ከይደ ንምሳሕ እውን ንገዛይ ክምለሰሉ ዝኽእል ቦታ እዩ ነይሩ። ከምኡ እንዳበልኩ ካብ ሶኒ ክሳዕ ዓርቢ ከምዚ ኢለ ይመላለስ። ቀዳምን ሰንበትን ከኣ ኣነ በቲ ዝተምሃርክዎ ዓውዲ ናይ ውልቀይ ስራሕ ክጅምር ናብዝን ናብትን ክብል ጀመርኩ። ዲሽ ምዕራይን ረሲቨራት ሞባይላት ኩሉ ምጽጋንን ጀመርኩ። ህይወት ብሓንሳብ ካብ ሓደ ኣንፈት ናብ ካልእ ኣንፈት ክትልወጥ ከላ ተዓዘብኩ። ቅልጥፍ ኢለ ኸኣ ካብታ ዝነበርናያ ገዛ ወጺና ናብ ካልእ ገዛ ክራይ ኬድና ክንነብር ከም ዘለና ክሓስብ ዝጀመርኩ። ኣምላኽ ሓጊዝኒ ኸኣ ናብ ካልእ ምእክል ዝበለት ስፍሓት ዘለዋ ገዛ ቀየርና። ኣደይ እቲ መጀመርታ እኳ ምቕያርና ደስ ተዘይበላ፣ ደሓር ግን ኣነ በቲ ዘረባቲ ከም ዝሓረቕኩን ከም ዝኾረኹን ምስ ረኣየትኒ፣ እዚ ወደይ ንዓኻ ደስ ዝበለካ ክትገብር ኣነ ፍታወይ እዩ ኢላ ሓሳባ ከም ዝለወጠት፣ ደሓር እውን ኣነ ነዛ ገዛ እዚኣ ብብዙሕ ሸነኻ ስለ ዝፈተኽዎ ናብኣ ትኽ ብትኽ ኢና ዝኣተና። በቲ ኣብ ቀዳመ ሰንበት ጥራይ ዝሰርሖ ዝነበርኩ ኸኣ ገዛ ክራይና ክንክእል ጀመርና። እቲ ዝተረፈ ናይ መንግስቲ ደሞዝ ከኣ ነስቤዛናን ንኻልእ ንብረት ናይ ገዛ ክኸውን ብብዙሕ መንገዲ ገንዘብ ክእክብ እየ ዝኸኣልኩ። ናይ መጻኢ መደባተይ ክሓስብ ከመይ እንተገበርኩ እዩ ዝሕሸኒ? ነባሪ ሃብቲ ወይ ነባሪ ገንዘብ ከመይ ገይረ ከጥሪ ይኽእል ኣነ? እንዳበልኩ ስቕ ኢለ ክሓስብን ከሰላስልን ጀመርኩ። ካብተን ናይ መንግስቲ ድወሃበን ዝነበርኩ ገንዘብ ከኣ ክዕቅብን ገለ ገለ ገንዘብ ኣብ ኣስቤዛ፣ ገለ ገለ ከኣ ንዓይ ንመጻኢ መደባተይ ዝኾነኒ ክጠቕመኒ ዝኽእል ንብረታት እንዳገዛእኩ መንገዲ ከጣጥሕ ጀመርኩ። ናብራይ ንምእማኑ ክሳዕ ዝስእን ከኣ ኣዝዩ እንዳዓበየን ብዙሓት ሰባት ከኣ ብናተይ ህይወት ክመሃሩ ጀመሩ። ካብቲ ግዜ እቲ ኣነ ንእሽተይ ትካል ክገብርን ኣብ መጻኢ ሓዳር ኣሎ፣ ናብራ ኣሎ፣ እንታይ ክገብር እኽእል? ገንዘበይ ከጠራቕመላ፣ ክእክበላ ዝኽእል ንእሽተይ ትካል ክሓስብ ጀመርኩ። ብዓቕመይ ከኣ ገዛ ረኸብኩ። ዘድልየኒ ንብረታት በብሓደ ይገዛዝእ ስለ ዝነበርኩ፣ ብሓንሳብ ክኾነኒ ኣይከኣለን። ነቲ ናይ ገዛ ክራይ ከፊለ ከኣ ቀጥታ ስርሐይ ጀመርኩ። ኣብተን ናይ ዕረፍቲ ግዜና ኣነን ኣደይን ብሓንሳብ ቡን ኣብ ንሰትየሉ ዝነበርና እዋናት ከኣ፣ እዘን መተዓቢታ ዝኾና ነደይ ደቂ ገዛውትና ዝነበራን መመጽኤን ናብ ገዛና፣ እዋይ ኣቲ ዝኣምላኽሲ በቃ በዚ ወድኺ ክሒስኪ፣ ከርሕቐኪ እኮ ዘይደለየ እምበር፣ ክንደይ ብደቀን ዘይጓሃያ፣ ክንደይከ ብደቀን ዘይሓዘና። ኣምላኽ ግና ፍሉይ መኣዲ ሰሪዕልኪ ዘሎ መሓዛይ መዓረይ፣ ሳንዳይ እንዳበላ ንዓይ ክምርቓንን ነደይ ከኣ እንኳዕ ሓጎሰኪ፣ ፍረ ብርኪ እንኳዕ ረኣኺ እንዳበላ ከዕልላን ክጻወታን ክሰምዕ ከለኹ፣ ንዓይ ወላ ሓንቲ ኮይኑ ይስምዓንን እዩ። ኣብ ናይ ኣደይ ገጽ ግን ፍሉይ ዝኾነ ሓጎስ፣ እቲ ብናብራን ብድኽነትን ዕጥርጥር ኢሉ ዝነበረ ቆርበት ናይ ገጻ ፍትሕትሕ ክብል ከሎ ሓደ ነገር ይስምዓኒ። ንሱ ኸኣ ሓጎስ። ካብዚ ንላዕሊ እንታይ ኣሎ? ኣነ ገንዘብ ስለ ዝረኸብኩ፣ ስለ ዝተማሃርኩ ዘይኮነ፣ ናይ ኣደይ ፍሽኽታን እቲ ዝነበራ ኣዘራርባ ምልውዋጥን ተዘይኮይኑ ካልእ ሓጎስ ኮይኑ ኣይስምዓንን እዩ። ህይወተይ ከምዚ ኢላ እናቐጸለት ከላ፣ ሓደ እዋን ግን እኹል ገንዘብ ኢኻ ትእክብ ዘለኻ፣ ስለምንታይ ኢኻ ነዛ ነብስኻ ዕድሜኻን ዘይትርኢ? ኢላ ኣደይ ዘይሓሰበቶ ክትዛረብን ሓደ ኣርእስቲ ኮይንዋ ኸኣ ንወርሒ ሙሉእ፣ ንኽልተ ወርሒ ሙሉእ ከምኡ ኢላ ክትዛረበኒ ቀነየት። ኣነ እቲ ምንጪ ዘረባ ስለ ዘይሓዝክዎ፣ ኣደይ ስለ ዘይሓዝኩኺ እኮ ኣይተረዳእኹኽን ዘይትነግርኒ ኢለ ዋላ እኳ ንዓኣ እውን እንተሓተትክዋ፣ ንሳ ግን ተረዲእካኒ ኣለኻ እንዶ ዝወደይ፣ ግን ሕሰበሉ ቀልጢፍካ። ዕድመ ጓል እንድዩ ከያዲ ዝበሃል ነይሩ፣ ናትካ ኸኣ ጨጉርኻን ዕድሜኻን ቀልጢፉ ከይዱ ኣሎ። እዚ ወደይ፣ ደቅኻ እባ ከምዚ ኢልካ ከለኻ ጨጓር ክርእዩኻ፣ ደሓር ናይ ኣቦኻ ወሲድካ ኣብኡ ከይትበርሕ ኢላ ከተስሕቐንን ከተዘኻኽረንን እያ ዝጀመረት። ኣብቲ ከምዚ ኢላ ትዛረበኒ ዝነበረት እዋን፣ ኣብ ስራሕና ሓንቲ ብሓደ ዓሚለይ ዝመጸት ጓል ኣንስተይቲ ይረክብ እሞ፣ እንታይ ክሕግዘኪ ኢለ እቲ ንሳ ትደልዮ ኣስተናገድክዋ። በቲ ናተይ ምስትንጋድ ኣዝያ ስለ ዝተሓጎሰት ከኣ፣ ቁጽሪ ሞባይለይ ወሲዳ ክትላለየንን ምሳይ ከኣ ግዜ ክትወስድ ከም ዝደለየት ነገረትኒ። ሽምና ተለዋዊጥና፣ ቁጽሪ ቴሌፎን ከኣ ተወሃሂብና ነናብ ገዛና ከድና። ካብቲ ግዜ እቲ ከኣ ከነዕልልን ብዛዕባ እቲ ንሳ ዝሓለፈቶ ጎደና፣ ኣነ ከኣ ከመይ ከም ዝነበረ ኣተዓባብያይ ከዘንትወላ ጀመርኩ። ከምቲ ንዝነበርክዎ ህይወት ከምዚ ኢለ ክትርእየኒ ከም ዘይትሓስብ፣ ክትግምቶ ከኣ ዘይትኽእል ምዃና ድንጽው ኢልዋ ነገረትኒ። ንዓይ እውን ከምኡ እዩ። ከምዚ ኢለ ኣብ ከምዚ ደረጃ ምብጽሐይ ናይ ኣምላኽ ስራሕ ደኣ እምበር፣ ኣነስ ሓንቲ ነገር ኣይወሰኽኩላን፣ ጸሎት ናይ ኣደይ ከኣ እባ ኣስሊጥለይ ክብል ከለኹ ኣዝያ ትግረም። ንሰለስተ ወርሒ ዝኣክል ከምዚ ኢልና ሻሂ እንዳሰተና ክንመላለስ፣ ከነዕልል፣ ጥቡቕ ዝኾነ ዝምድና ኣጥረና። ኣዝያ ጥዕምቲ ሰብ እያ፣ ለዋህ፣ ንቕሕቲ፣ ኣብ ስራሕ ከኣ ፈዘዝ መዘዝ ዘይትብል ንጥፍቲ እያ ነይራ። ከምዚ ኢለ ከኣ ናብ ገዛና ሒዘያ ብምኻድ ምስ ኣደይ ኣላለኽዋ። ቀዳማይ መዓልቲ፣ ካልኣይ መዓልቲ መጺኣ ከኣ ምሳና ቡን ሰተየት። ድሕሪኡ ኣደይ በይነይ ፍልይ ኣቢላ፣ "እዚ ወደይ፣ እዛ ቆልዓ ከይተምልጠካ ቀልጢፍካ ክትጥርንፋ ፈትን ዝወደይ" በለትኒ። ምስዛ ኣፍቃሪተይ ከኣ ተዘራሪብና ንስድራ ቤታ ክትነግሮም ከም ዘለዋ፣ ኣነ ኸኣ ሓቦታተይ ኣኮታተይ ክሰደላ፣ ኣብ ዝሓጸረ እዋን ሕጸ ክንገብር ከም ዘለና ነገርክዋ። በዚ ዝተሓጎሰት ኣፍቃሪተይ "ሓራይ" ኢላ ነቦኣን ነዲኣን ትነግሮም እሞ፣ በቲ ሓሳብ እቲ ንሳቶም እውን ኣዝዮም ከም ዝተሓጎሱ ነገረትኒ። ኣኮታተይን ሓወቦታተይን ከኣ ሰደድክዎም። ንሳቶም እውን ኣየሕፈሩንን። ናይ ሕጸ ቀለቤት ገይረላ ከኣ ናብ ገዛ ተመለስና። ብድሕሪኡ ዝነበረ ጉዕዞና ልክዕ ከም ሰብኣይን ሰበይትን ኢና ንጓዓዝ ነይርና። ኣብ ጎደና ምስ ብዙሓት ሰባት ኢና ዎክ ንገብር፣ ሻሂ ድማ ንሰቲ ዝነበርና። ናይ በይንና ግዜ ወይ ኣብ ካልእ ኬድና እንሓድረሉ ነገራት ኣይነበረናን። ምኽንያቱ ሕጸ ኢና ጌርና እምበር ኣይተመርዓናን። እዛ ኣፍቃሪተይ ዋላ እኳ 1000 ግዜ ከምኡ ዕድመ እንተሃበትኒ፣ ኣነ ግን ኣይቅበሎን እየ ነይረ። ምኽንያቱ በቦታትናን ብሃይማኖትናን እዚ ነገር እዚ ኣይፍቀድን እዩ። ኣምላኽ ከኣ ኣይፈትዎን እዩ። ስለምንታይ ተገድድኒ ኣለኺ? ምድላይ ተኾይኑ እኮ ኣነ ልዕሌኺ ደሊ ወዲ ተባዕታይ እየ። ቁርብተይ ከምዚ ኸማይ ባ ተጸመሚ እንዳበልኩ እየ ክሳዕ እቲ መዓልቲ መርዓና ክትጽበ ከም ዘለዋ ዝነገርክዋ። ኣብዚ ግዜ እዚ እዛ ሕጽይተይ ከምዚ ኢላ ክትዛረበኒ ጀመረት። ኣነሲ ኣብዚ ሃገር ክልቴና ምቕማጥና ለውጢ ዝመጽእ ኮይኑ ኣይስምዓንን እዩ። ወይ ንስኻ ወይ ኣነ ካብዚ ሃገር ክንወጽእ፣ ሽዑ ነዛ ንእሽተይ ትካልካ ከነዕብያ ኢልና ንፍትን። ተዘይኮይኑ ኣብዚኣ ኮፍ ኢልና ብሓደ ባጤራ ገንዘብ ከምዚ ጌርና ክንናበር ኣይንኽእልን ኢና። ሓዲናስ ክወጽእ ኣለዎ ኢላ ክደፋፍኣኒ ጀመረት። ኣታ እዚኣስ ሓቃ እያ። ኣነ ነዚ ትካል እዚ ንዓ ገዲፈላ ክኸይድ፣ ሰራሕተኛታት ከዋፍረላ እሞ ክኸይድ። ሓቃ እያ። እምበር ኣዕሩኽተይ ክንደይ ሳዕ እንድዮም ዓዲሞምኒ፣ ኣነ እኮ ኣይሰማዕክዎም ብምባል እቲ መዓልቲ መርዓ ክናዋሕ ምዃኑ ንሓወቦታተይ ነገርክዎም። ከምዚ ኢለ ኸኣ ናብ ሱዳን ወጻእኩ። ምውጽአይ ኣይተሓጎሱን ነይሮም። ሓወቦታተይ እቲ ዝነበረካ ህይወት ናብራን ኣዝዩ ጥዑም እኮ ነይሩ። ሚዛናዊ ዝኾነ ህይወት ኢኻ እኮ ትነብር ኔርካ፣ እንታይ ኾንካ ከምዚ ኢልካ ሓሲብካ?" በሉኒ። ኣነ ድማ፣ ኣነን ንሳን ኣብዚ ተቐሚጥና ዋላ ሓንቲ ትርጉም የብሉን። ህይወተይ መሊሰ ክልውጥ ኣለኒ ብምባል እየ ወጽየ ኢለ ከረድኦም ዋላ እኳ ተፈተንኩ፣ ንሳቶም ግን ዋላ ሓንቲ ኣይተቐበሉንን። ባዕላ ድያ ደፊኣ ኣውጺኣትካ ዋላስ ባዕልኻ ኢኻ ወጺኻ? ምስዛ ቆልዓ ካብ እትኸውን እኮ ከምዛ ዓይነት ኣረዳድኣን ኣተሓሳስባን ተምጽእ ዘለኻ ኢሎም ብሞባይል ክዛረቡንን ክጭቕጭቑንን ጀመሩ። ኣነ ድማ ሓንሳእ እኮ ነጊረኩም እየ፣ ባዕለይ ሓሲበዮ፣ መን እዩ ዝደፍኣኒ ኢለ ክዛረቦም ክቋየቖምን ምስ ጀመርኩ፣ ኦ እዚ ወደይ ሓሳብካ ግበር፣ ንሕና ናይ ወለዲ ሓላፍነት ኮይንና ኢና ከምዚ ኢልና ንዛረበካ ዘለና እምበር ናትካ ጽቡቕካ ዘይንደሊ ድና። ኣምላኽ ኣብ ዝኸድካዮ የስምረልካ የቕንዓልካ ኢሎም መረቑኒ። ናብራ ስደት ኣዝዩ ከበደኒ። ሱዳን ከምቲ ኣነ ዝተጸበኽዋ ከምኡ ኮይና ጸንሓትንን። ብኡን ብኤ ብሊብያ ገይረ ሓዳፊቱ ናብ ኤውሮጳ ወይ ከኣ ፕሮሰስ ዝገብረለይ ሰብ ተረኺበ ካብ ሱዳን ትኽ ኢለ ንኣሜሪካ ክኣቱ ዝወጻእኩ። ኣብ ኣሜሪካ ንዘለዉ የዕሩኽተይ ደደዋዊለ በጃኹም ሓግዙኒ፣ ካብዛ ሃገር ኣውጹኒ ኢለ ክርብሾም ዝጀመርኩ። ሓደ ካብቶም ኩሎም የዕሩኽተይ ከኣ ኣነ እስከ ባዕለይ ክፍትነልካ እየ፣ ኣምላኽ ጥራይ ይሓግዘና እምበር እቲ ገንዘብ ኣብ ኢደይ የለን፣ ካብ ካልኦት ሰባት ተለቂሐ ግን ንዓኻ ከውጽኣካ ክፍትን እየ ኢሉ ተስፋ ክኾነንን ተስፋ ክህበንን ጀመረ። ን3 ዓመት ዝኣክል ከኣ ኣብ ሱዳን በዝን ናብትን እንዳበልኩ ናብራይን ህይወተይን ክመርሕ ጀመርኩ። እቲ ዓርከይ ብብዙሕ ነገራት ይሓልፍ ከም ዘሎ ዋላ እኳ የዕለኒ እንተኾነ፣ ሓደ ግዜ ግን እቲ ዝጀመርናዮ ፕሮሰስ እንታይ ከም ዝኾነ ጠጠው ኢሉ ኣሎ፣ ግን ኣጆኻ ክጅምር ተስፋ ኣለዎ እንዳበለ እዩ ኣብቲ ዘቋርጸሉ ኣቋሪጹ ኣሎ። ኣብቲ ጀሚሩሉ ዝነበረ ሰዓታት ከኣ ጀሚሩ ኣሎ እሞ በቃ ጸሎት ግበር በጃኻ እንዳበለ ክጭነቕ ከለኹ ምሳይ ይጭነቕ፣ ክሕጎስ ከለኹ ከኣ ምሳይ ይሕጎስ። ህይወተይ ንዕኡ ትርጉም ዘለዎ ኮይኑ ስለ ተሰምዖ እዩ እዚ ኩሉ ዝገብር ዝነበረ። መወዳእትኡ ግን ሰሊጥኒ። ናብ ኣሜሪካ ክብገስ ከኣ ወርሒ ምስ ተረፈኒ ነዛ ሕጽይተይ ነጊረ፣ ነደይ ከኣ ማማ በቃ ሽግርና ንዘልኣለም ሕጂ ጠፊኡ እዩ፣ ኣጆኺ ብዶላራት ገንዘብ ክመጻኪ እዩ ኢለ ተስፋ ሃብክዋ። ኣደይ እቲ ተስፋኣ እቲ ድሌታ ገንዘብ ከም ዘይነበረ፣ ዶላራን ዩሮኣን ኣነ ከም ዝነበርኩ፣ ንስኻ ኣብ ጎነይ ተትኸውን ኔርካ እዚ ሕጂ ናፍቖት ካልእ ነገራት ኣይመስዓበለይን ነይሩ። ንዓይ እንታይ ክኾነኒ ገንዘብ? ናትካ ውላድ፣ ናትካ ሓድጊ ገዲፍካለይ ተትኸይድ ግን ንዓይ ኣጸቢቕካ መሐጎስካንን መሓገዝካንን ኔርካ። ዝወደይ ተጋጊኻ ኢኻ። እዛ ውሳኔ እዚኣ ኸኣ ካብ ርእስኻ ከም ዘይኮነት ተረዲኣትኒ ኣላ። እዛ ቆልዓ እንድያ ደፋፊኣትካ፣ ደሓን ኢላ እቲ ዝኾነኮ ነገር ተረዲእዋ ይመስለኒ ኮርያ እያ መሊሳትለይ። ብኣንጻሩ እዛ ሕጽይተይ በታ ኣነ ከምኡ ኢለ ተስፋ ዝሃብክዋ ክትሕጎስን እወ ይኣምነለይ ኢላ ኣብ ገንዘብ ዘለዋ ኣረዳድኣ ክትገልጸለይ ዝጀመረት። ናብ ኣሜሪካ ኣትየ ኸኣ ኣምላኽ የቕንዓልካ ስለ ዝበለኒ ኩሉ መንገደይ ክብረትን ሞገስን ኮነለይ። በዚ ዝተምሃርክዎ ሞያ ኸኣ ስራሕ ረኺበ ገንዘብ ንዓይ ዝኸውን ክእክብን ነደይ ከኣ ንኽዳን፣ ነስቤዛ፣ ንገዛ ኽራይ ዝኾና ክሰደላ ጀመርኩ። ነዛ ሕጽይተይ ኣብ ወርሒ ወርሒ 100 100 እየ ዝሕውለላ ዝነበርኩ። በዚ ኸኣ ኣዝያ ትሓርቕ ነይራ። ንዓይሲ 100 100 ጥራይ ክትሕውለለይ ክንደይ ክትሽረፍ ከም ዘላ እዚ ህይወት እዚ ኣይርዳእካን እዩ ማለት ድዩ ኢላ እያ ትቋየቐኒ ዝነበረት። እሞ ክንደይ ደኣ ክትደሊ ኢለ ክዛረባ ጀመርኩ። ናተይ 100 ማለት 200 ብናትኩም ማለት እዩ። ስለዚ 200 ብውሕዱ ክትሰደለይ ኣለካ ኢላ ድሌታታ ክትዛረበኒ ጀመረት። እቲ ከምኡ ኢላ ምእዛዛ ንዓይ ከቢድ ኣይኮነን። ምኽንያቱ ጽቡቕ ስራሕ ጀሚረ ስለ ዘለኹ ንዓይ ዝኸብደኒ ነገርሲ ኣይኮነን። ኣደይ ከምዚ ዓይነት ትእዛዝ ከማን ዘይኣዘዘትንስ ንስኺ ስለምንታይ ከምዚ ክትእዝኒ ኣለኺ? ንምንታይ ምኽንያት ኢኺ ደሊኽዮ? ክሳዕ እንምርዖ እኮ ንሕና መሓዙት ኢና መስለኒ ኢለ ዋላ እኳ ኣርሒቐ ከረድኣ እንተፈተንኩ ንሳ ግን መመሊሳ ካልእ ዘባእስ ቃላትን ሓሳባትን ካብ ምሃብ ኣይዓረፈትን። ካብቶም ናተይ ሰራሕተኛታት ገዲፈዮም ዝመጻኹ ኣብቲ ስራሕ ድማ ንሓደ ካብኣቶም ከምዚ ኢለ ተዛረብክዎ። እዛ ሕጽይተይ ትፈልጣ እንዲኻ? ንሳ ናበይ ትኸይድ? ምስ መን ትራኸብ? እቲ ዝሰደድኩላ ገንዘብከ ኣብ ምንታይ መዓላ እያ ተውዕሎ ዘላ ንገረኒ። ምኽንያቱ ንዓይ ስራሕ ናትካ ይቆጻጸሮ፣ እቲ ዝጎደሎ ነገር ክምልኣሉ፣ ንዓይ ድማ ዘድልየኒ ነገራት መታን ክገብረሉ ኢላ እንድያ ብዙሕ ገንዘብ ከም ዝሰድድ ትገብረኒ ደላ። ሕጂ ክትቆጻጸረለይ ይደሊ ኣለኹ። ንዓኻ ድማ ናይ ሻሂካ ክርእየልካ እየ በልክዎ። እንተኾነ ግን እዚ ናተይ ሰራሕተኛ ሕልንኡ ስለ ዝረትዖ በጃኻ ዓምና፣ ኣነ ኣብ ከምዚ ዓይነት ስራሕ ክዋፈር ኣይደልን እየ። ንዓኻትኩም ከባእስ ቧዕ ከተዓርቐኩም ደኣ እምበር ከባእስሲ ዓቕሚ የብለይን። በጃኻ ንኻልኦት ሰባት ድለ ኢሉ ዋላ እኳ ብመልስታቱ ገይሩ ዕጽው ዕጽው እንተበለኒ፣ ኣነ ግን ኣጆኻ እዚ ናይ ምትዕራቕ መንገዲ ደኣ እምበር ናይ ምፍታሕ መንገዲ ኣይኮነን። መንነታ ጽቡቕ ገይረ ክፈልጦ ኣለኒ። ኣነኸ ኣብ ስቓይ ክነብረልካ ትደሊ ዲኻ? ኢለ ምስ ተዛረብክዎ፣ ዓምና ንስኻ ደኣ ከመይ ጌርካ? ካብ ስቓይ ወጺኻ መሊስካ ኣብ ስቓይ ክርእየካ ኣይደልን እየ። በቃ ደሓን ግን ጸገም የለን። ኣነ ከምዚ ክገብር እየ። ንሳ ናበይ ትኸይድ? ብስእሊ መንገዲ ዲኻ ኢልካኒ? ከምኡ ገይረ ክህበካ እየ በቃ። ግን ኣብታ ሓንቲ መዓልቲ ክልተ መዓልቲ ዝረኸብኩዋ ደኣ እምበር ኣይቅጽላን እየ ካብኣ ንንየው በለኒ። ኣብታ ቀዳመይቲ መዓልቲ ናበይ ከም ዝወጸት፣ እቲ ገንዘብ ከም ዝተቐበለቶን ስኢሉ ዋላ እኳ እንተሰደደለይ፣ ዋላ ሓንቲ ካልእ ነገር ህይወት ከም ዘይብላ ብድሕረይ እዩ ዘረድኣኒ። ኣብ ካልኣይ መዓልቲ ግን ሓደ ካብ ንግሆ ሰዓት 10 ኣትሒዙ ክሳብ ሰዓት 4 ናይ ምሸት ኣብ ሃዋኪል፣ ካብኡ ኸኣ ናብ ካልእ ቦታ ይዛወሩ ከም ዘለዉ ደርኢ ስእሊ ሰደደለይ። ኣብ ስራሕ መጺኣ ድማ ምስዚ ናተይ ሰራሕተኛ እንታይ ኢላ ከም ትዘራረብ፣ ሓደ ግዜ እውን ሞባይላ ገዲፋታ ኣብቲ ስራሕ ምስ ከደት፣ እዚ ሰራሕተኛይ ናታ ኮድ ኣነ እፈልጦ ስለ ዝጸናሕኩ ብምሕባር፣ ሞባይላ ከፊቱ ምስዚ ሰብ እዚ እንታይ ትዘራረብ ከም ዘላ ኩሉ ስኢሉን ጽሒፉን ሰደደለይ። ዓምና፣ ሕጂ ኣነ ወዲኤ ኣለኹ፣ ካብዚ ንላዕሊ ዋላ ሓንቲ ክእዘዘካ ኣይክእልን እየ ኢሉኒ ኸኣ ስርሑ ከም ዝወደአ ነገረኒ። ኩሉ ዘምጽኦ ሓበሬታ ጽጹይን ጽፉፍን ስለ ዝነበረ የቐንየለይ። ኣብ ካሕሳኻ እውን ከውዕለኒ እዩ። እተን ዝበልኩኻ ናይ ሻሂ ግን ጽባሕ ናይ ንግሆ ክሰደልካ እየ፣ ምስ ተቐበልካየን ንገረኒ ኢለ ዓጸኽዎ። ብኻልኦት የዕሩኽተይ ከኣ ነዛ ሰብ እዚኣ ክምርምራ ጀመርኩ። እንተ ረኣኹ ግን እዚ ወዲ ጥራይ ዘይኮነስ ካልኦት ኣወዳት ከም ዘለዉ፣ ንሳቶም ከኣ ዋላ ኣነ 1000 ግዜ ምስኣ ይንበር ደኣ እምበር ንሳ ኣብ ገዛኣ ትሓድር ከም ዘይነበረትን ኣብ ካልእ ቦታ ትሓድር ከም ዘላን፣ ንስድራ ቤታ ኸኣ እንዳ መሓዛይ ሓዲረ ኣለኹ፣ እንዳ ኹስቶ መሓዛይ፣ እንዳ ቀረባ መሓዛይ፣ እንዳ ርሑቕ መሓዛይ እንዳበለት ብብዙሕ ነገር ካብ ገዛኣ ትርሕቕ ከም ዘላ ዋላ እኳ እንተነገርዋ፣ ንሳ ግን ዘረብኦም ከም ዘይሰምዐት እየ ፈሊጠ። ንኸባቢ ዓመት ምሉእ ከኣ ኣነ ኣብ ኣሜሪካ፣ ንሳ እውን ኣብ ኣስመራ ኮይና ምርኻብና ኣየቋረጽናን። ኣብ ካልኣይ ዓመተይ ከኣ ኣነ ነስመራ ክኸይድ ከም ዘለኒ ወዳእኩ። ምኽንያቱ እቲ ዘጋጥም ዘሎ፣ እቲ ኣነ ዝርእዮ ዘለኹ ብዛዕባኣ ከነጽሮን ስለምንታይ ከምኡ ከም ዝገበረትን መርዓ ኸኣ ምሳኣ ክምርዓው ከም ዘይደሊ ክነግራ ኢለ ተበገስኩ። ብሰላም ናብ ኤርትራ መጺአ ኸኣ ምስኣ ቀዳመይቲ መዓልተይ ተራኺበ ክዘራረብን ከዕልልን ጀመርኩ። ስምዕኒ እንዶ፣ ኣነ ሰብኣይኪ ድየ ዋላስ ወድኺ? ከምዚ ኢልኪ ንዓይ ክትጥብርኒ እዚ ኹሉ እዋናት ዝጸናሕኪ? ቁሩብተይ ከማን እዚ ኣብ ኢድኪ ጌርክዮ ዘለኺ ኪዳን ኣይከብደክን? ኩሉ ብዛዕባኺ በጺሐ እየ። ብጽሑፍ ኮነ ብስእሊ መንገዲ፣ ብተንቀሳቓሲ ቪድዮ መሳሊ ብኹሉ በጺሐ እየ። እንታይ ዓይነት ሰብ ኢኺ ግን? ነፋሒቶ? ንዓይ ቀጠልያ ኮንኪ ትረኣይኒ፣ ንኻልኦት ሰባት ከኣ ሰማያዊ። እንታይ ዓይነት ሰብ ኢኺ ግን? ኢለ ክቋየቓን ሓቂ ምዃኑ ከኣ ክትነግረኒ ካብ ኣፋ ክሰምዖ ከም ዝደለኹ ኣትሪረ ክሓታ ጀመርኩ። ኣብቲ መጀመርታ ዋላ እኳ ወታእታእ እንተበለት፣ ደሓር ግና ነጺራ፣ እወ፣ ከምኡ ገይረ እየ፣ ምስ ሓደ ጥራይ ዘይኮነ፣ ምስ ካብ 10 ዝበዝሑ ኣወዳት ዘይረን ደቂሰን እየ። ህይወተይ ብኸምዚ ክትቅጽል ስለ ዘይደለኹዋ ድማ፣ ክምርዖ ጥራይ እዩ እቲ መፍትሒ። ስለዚ ፈትየ ኣይኮንኩን ኣትየዮ። እዚ ህይወት እዚ እንዳጸላእኩዎ እየ ዝነብር ምስኡ። ኣብ ኣእምሮይ ግን እንተተመርዕየ ጥራይ እየ ነዚ ሕማም፣ ነዚ ወልፊ እዚ ክገድፎ ዝኽእል ብምባል እየ ክሳብ ሕጂ ኣብ ኣእምሮይ ሒዘዮ ዝጸናሕኩ። ትቕብል ኣቢለ ኸኣ፣ ዋእ፣ እሞ ተመርዒኺ ማለት ኢኺ እኮ። ሕጽይቲ ማለት እንታይ ማለት ድዩ? ኢለ ክገንሓ ጀመርኩ። ኣነ ምስ ከማኺ በዓለገ ሰብ ኣነ ክነብር ኣይደልን እየ። ስለዚ ካብ ሕጂ ንንየው ስኺ ሕጽይተይ ኣይኮንኪ፣ ኣነ ኸኣ ሕጹይኪ ኣይኮንኩ። እንታይ ዓይነት ረሳሕ ሰብ ኢኺ?" ኢለ ተሲኤ ምስ ከድኩ፣ ኣርኪባ ኣብ እግረይ ብርክኽ ኢላ፣ "በጃኻ ኣይትሓዘለይ፣ ገዲፍካኒ ኣይትኺድ። ህይወተይ ድሕሪ እዚኣ መዓልቲ እዚኣ ኣይክትረኽባን ኢኻ። እስኻ ገዲፍካኒ ማለት ነፍሰይ በፍንጫይ ጥራይ ዘይኮነ ብኹልንትናይ ትወጽእ ከም ዘላ ኮይኑ እዩ ዝስምዓኒ። ስለዚ በጃኻ ዋላ ንብዓተይ፣ ንብዓተይ ዋላ ይኽበድካ፣ በጃኻ ብዘይ ብኣኻ ኣነ ሰብ ኣይከውን'የ። ህይወት ስድራ'ዩ ከምዚ ገይሩ ኣብ ከምዚ ህይወት ከእትወኒ ዘገደደኒ እምበር ፈትየ ኣይኮንኩን ኣትየዮ። ስለዚ በጃኻ" ኢላ ኣብ እግረይ ተደፊኣ ዋላ እኳ ተለመነትኒ፣ ሕልናይ ኣዝዩ ስለ ዝጨከነ ድማ፣ "በጃኺ እስከ ተስኢ፣ ተስኢ፣ ኣነ ከም ናትኪ ሕልና የብለይን። ቁሩብተይ ክሓስብ ግዜ ሃብኒ። እዘን ዘለዋኒ ግዜ ክሓስበለን፣ ሓሲበ ድማ ክነግረኪ እየ። ቅድሚ ኣነ ምሕሳበይ ግን እስኺ እውን ንርእስኺ ከመይ ገይረ ክልውጥ ኣለኒ፣ ከመይ ገይረ ከሐድስ ኣለኒ ኢልኪ ሕሰቢ። ተዘይኮይኑ ኣነ ጥራይ ሓሲበ ዘምጽኦ ለውጢ ወላ ሓንቲ የብለይን" ኢለ ተዛረብክዋ። ግዜይ ምስ ኣኸለ ኸኣ ናታ ይቕሬታኣ ከም ዝተቐበልክዎ፣ "ናይዚኣ ዘለናያ ወርሒ ልክዕ ኣብ ዓመታ መጽየ ክምርዓወኪ እየ። በጃኺ ግን ከምዚ ዓይነት ወሬታት ኣነ ክሰምዓልኪ የብለይን። ከምዚ ዓይነት ስእልታት፣ ጽሕፈታት፣ ኩሉ ብዛዕባኺ ዝፈለጥክዎ ካልኣይ ሳዕ ክሰምዖ ኣይደልን እየ። በጃኺ ንርእስኺ እምንቲ እንድሕር ዘይኮንኪ ንዓይ እምንቲ ክትኮንኒ ኣይትኽእልን ኢኺ። ስለዚ ርእስኺ ኣይትጠብርያ በጃኺ" ኢለ ይቕሬታኣ ተቐቢለዮ ከም ዘለኹ ነጊረያ ኣለኹ። የሕዋተይ፣ ኣነ ነዛ ጓል እዚኣ ክላለያ ከለኹ መልክዓ ጥራይ ዘይኮነ እቲ ኩሉ ውሽጣዊ ህይወታ መርሚረን ኣጸጽየን እየ ፈሊጠያ። ግን ፈሊጠያ እንዳበልኩ ከም ዘይፈለጥክዋ ሕጂ ተረዲእኒ። ናታ ይቕሬታኣ ተቐቢለዮ ኣለኹ። ሕልናይ ዝኣስረኒ ነገር ኣይገበርኩን። እንተኾነ ግን እዛ ጓል እዚኣ ናተይ ናይ በይነይ ሰበይተይ ክትከውን ደኣ እምበር ናይ ብዙሓት ሰበይቲ ክትከውን ፍቓደኛ ኣይኮንኩን። እምቧእ፣ ከምዚ ዝበሃል ከ ኣሎ ድዩ? ኣደ ብዙሓት ክትከውን ደኣ እምበር ሰበይቲ ብዙሓት ሽሙ እኳ ኣይጥዑም። ስለዚ ኣሕዋተየ፣ ኣነ ዝወሰንክዎ ውሳኔ ቅኑዕ ድዩ ጌጋ ክትመኽሩኒ ይደሊ ኣለኹ። ምስኣ ንመርዓ መወደኢከ ኣብ ህይወተይ ከምጽኦ ዝኽእል ጽልዋ እንታይ ክኸውን ይኽእል? ምኽርኹም ኣብ ቦታ ኮመንት ግደፉለይ። ጽን ኢልኩም ስለ ዝሰማዕኩምኒ የቐንየለይ።